ሰላም ከመይ ቀኒኹም ዝኸበርኩም ተኸታተልቲ ናይዚ ቻነል መደብ ቤተ ተስፋ ንመንእሰያት ካብ ጭንቀት ካብ ዲፕሬሽን ስትረስ suicidal ideation hopelessness ኣብ ግዜ ተስፋ ምቁራጽ ነብስኻ ጥፍእ ኣብ ዝብል ሓሳባት ኣብ ዝመላለሶም ግዜ ከመይ ገይሮም ካብ ከምዚ ዓይነት ኩነታት ይወፁ ንመንእሰያት ብፍላይ ኣብ ኩሉ ክለ ዕድመ ብከምዚ ዓይነት ኩነታት ንዝሓልፉ ሰባት ድማ ኣጆኹም ንምባል ንምብርታዕ نتسفى مقرأت تسفى نقرصو بزبل حسابات كم زي عينت مدبات حزيات تقرب mental health awareness and social well-being أب حبرتسبنا بزعبا ناي سنة أمرو تعنا نقحت نمفتار مالتيو أجوخم نمبال محبراو حويت دما خنركب مالتيو سلازي لايك سابسكرايب بمقبار نابخال أسوات دما شير بمقبار نزي فيديو حبيرنا نتحاقاقز أجوخم نبهال تسفان وهاب مالتيو أب سينت لوكس تبهال بيهيفرال هوسبيتال كباب 16 زخون حمومات أب نفس وكف 15 دقيقة ندخلك تشيك مقبار كوميد سرح نيرة سلازي اتو كونتاتهم مسني حابشام بزن احنا نحالفو كونتات تمساسال مسكونة نتاقو نتقاملو زنبرنا مانوالز لا ترجم كنا بتجرينيا كقربو كاب نوح جزء حسيبة نيرة أقدم من جميرة نيرة زامدب دحرينا بتمرتنا بسرح سلازخدكو ختعملني كألن مالتيو حجيجن كم حدش تملي سير له سلازخ تبرات عوانا ذا channel لايك سبسكرايب كنجبر دقمي الزخاخركم لما أنتي بزعبا أبحد حنت حفتنا حارسة كم بتصحم مسكدنا سبعات أنيحومنا مالتي أو تعديهم زمزو أجايش كنعلل جميرنا بزعبو يقعل لكم نايتودي شم سلاموني لي اللخو نايبرع شمو مالتي نبرايفسي ونمحلاو كيري اللخو شمو حجز ودزي بزعبا suicidal ideation ويكا نفس خطف زبل حسابات كم زملالسو إيو قعلل نجميرو مالتي أقدمنا بزعبا خومو علال سلاد جمرنا نسو خامس مسأ اتي كومو عينت نجارات او سلازي نبره نسوات كما خردل نيرو جن التنصلو كيبلوني خا زبل فرحات نيرو مالتي سلازي تليفون كختبني لني هيبيو دويل لي مالتيو بدحريو انس كمز خمزي لك سرح يكالكون ستريس بزيحني نفس خطف زبل حسابات يچنقنيو نسب كيما خركا تسكيفه بلن مالتيو دحراي تقاطيرنا تراخيبنا مساي وعيلو نسونيو مالتيو أجو غايلة تسفاهي بيو مجمرتا إذا حسابات نايز حاونا أبكال أسواتون كهلو سلازغل انتاي كبل دلي كم تانعو زما خاركو نخلاتنا خطق من نايلي ايتي مسكرناتناتو زنقركم زلخو مالتي مجمرتا أمرو كم كل كفالني أكالاتنا سقط أخبازحو كم زخيل كحامم كم زخيل قبوء كنكن انتا رخيبو دوما كحاوي كم زخيل أزخخيريو مالتيو كال أي دما قبوء حكمناو كنكن كجبر ناب دكتور كخيد ناب سايكاتريك كونسلرز كخيد فقادنيا تخوينو دما مسبلكو دحراي كم زخاده مدهانيتون كم زهابو ات مدهانيت جن سايد إفكت نايت مدهانيت سي كم زي كي تخسني وي كيف ززني وي كاو ديبند خيكون والف كي تحزني مدهانيت سي أقواريت أيوب لأنه مالتيو دحريت مدهانيت كا أرئين نقلبلو بس رأيني مدهانيت اسكيتالوبرام زباهالي مالتيو حجزي اسكيتالوبرام SSRI زباهالو مدهانيتات اللو توم أنتاي ديبرسانت تسارج إنكات ويكا أنتاي ديبرسانت نبلوم مدهانيتات بزوحات عينتيو نابنت مونو أمين أوكسيديز إنهيبيترز زباهالو لو ترايسايكليك أنتاي ديبرسانت زباهالو لو atypical antidepressants زباهالو لو زي امكا SSRI يوم مالتي زود زحاونا دوسلم دلو سلازي زي SSRI انتايو كم زي غير قليصلو مالتي SSRI selective serotonin reuptake inhibitors يوم زباهالو حجيس serotonin ابا امرونا نخصنح تلفلو حليو نخصنح زغبرو reuptake كون كي وسد مالتي حجي serotonin انتايو لنا مجمرتا نرأيو serotonin أبا أمرونا زركب نيورو ترانسميتر ويكا أحد خافتهم كأمامات كافتهم هرموناتيو أمرونا بنيورو ترانسميترز بك أماماتي لسرح مالتينا أبنت دوبامين سيروتونين
ኖር ኢፒኔፍሪን ዝበሃሉ ኣለውና ማለት እዩ ሕጂ እዚ ሴሪቶኒን እንታይ ይገብር ኣብ ኣእምሮና ሙድ ኮንትሮል ገብር ኣፒታይት ናትና ዳይጀሽን ናትና ኤን ስሊፕ ከዓ እዚኦም ኣርባዕተ እዚኦም ይቆፃፀር ማለት እዩ ብውሕዱ ተወሳኺ እውን ካልኦት ኣለዎ ግን ሜጀር ማለት እዩ ስሊፕ ሙድ ዳይጀሽን ኤን ኣፒታይት ማለት እዩ ስለዚ ኖርማል ሌቨል ናይ ሴሪቶኒን ኣብ ኣእምሮና ንኽህሉ ሪኣፕቴክ ከይኮን ንኸይውሰድ ንኸይጎድል ካብቲ ኖርማል ሌቨሉ ዝከላኸሉ ኢንሂቢት ዝገብሩ ሴሌክቲቭ ሴሪቶኒን ሪአፕቴክ ኢንሂቢተርስ ዝበሃሉ ማለት እዩ እዚኣቶም ንኣብነት ዝርዝራቶም ክነግረኩም እየ ከምኦም ዓይነት መድሃኒታት ትወስዱ ሰባት ክትህልው ስለ ትኽእሉ ንኣብነት ፍሎክሰቲን ዝበሃል ኣሎ ፐሮክሲቲን ዝበሃል ኣሎ ሲታሎፕራም ዝበሃል ኣሎ ኤሲታሎፕራም ዝበሃል ኣሎ ሴርትራሊን ዝበሃል ኣሎ እዚኣቶም ክላሶም እንታዮም SSRI ኢለኩም ኣለኹ ሴሌክቲቭ ሴሪቶኒን ሪአፕቴክ ኢንሂቢተርስ ስለዚ እዚኦም ሴሌክቲቭ ስለ ዝኾኑ ሳይድ ኢፌክቶም ማይልድ እዩ ማለት እዩ ኩሉ ግዜ 100% ነፃ ካብ ሳይድ ኢፌክት መድሃኒት የለን ግን እዚኦም ሴሌክቲቭ ብጣዕሚ ኣፕሪሺየት ዝገብሮም ኣነ ዋላ እቶም ፋርማሲስት ናብ ከምዚ ዓይነት ፕሮግረስ ስለ ዝመፁ ማለት እዩ ሴሌክቲቭ ነቲ ዝተዋህቦም ሸቶ ነቲ ዝተዋህቦም ዕላማ ጥራይ ሃሪሞም ማይልድ ሳይድ ኢፌክት ደምፁ መድሃኒታት ስለ ዝረኸቡ ማለት እዩ ንኣብነት ሴሌክቲቭ ኖር ኢፒኔፍሪን ከዓ ዝበሃል ኣለዉ ኖር ኢፒኔፍሪን ሪአፕቴክ ከይከውን ከዓ ድኽልክሉ ሴሌክቲቭ ኖር ኢፒኔፍሪን ሪአፕቴክ ኢንሂቢተርስ ዝበሃሉ ስለዚ ክሕፅረልኩም መታን ሳይድ ኢፌክቱ ክንድቶም ካልኦት መድሃኒታት ኣይኮኑን ኣየፍዝዘካኒ ኣየደቅሰካኒ ኦፒዮይድ ኣይኮነን ንኣብነት ኦፒዮይድ ተኮይኑ ናይ ምፍዛዝ ባህሪ ዲፐንደንት ናይ ምዃን ኣባታቶም ናይ ምውካል ናይ ኣዲክሽን እኳ ይብሎኒ ግን ዲፐንደንሲ ዝበሃል ድሕሪ ገዲፍካዮምሲ ብዘይብኦምስ ኖርማል ደይከውን ይኸውን ኣእምሮኻ ማለት እዩ ስለዚ እዚኦም ሴሌክቲቭ ሴሪቶኒን ዝበሃሉ ግን ሴሌክቲቭ ስለ ዝኾኑ ብዙሕ ሳይድ ኢፌክት የብሎምን ስለዚ ክትወስዶም ኣለካ ኢለዮ በዚ ተሰማሚዕና ወሲድዎ እቲ ዶዝ ተዋሃቦ ወዲእዎ ሕጂ ከዓ ሓዊ ናብ ንቡር ሂወቱ ተመሊሱ ናብ ስርሑ ማለት እዩ ክሰርሕ ኣይከኣለን ከባቢ ወርሒ 2 ወርሒ ኮፍ ኢሉ ነይሩ ማለት እዩ ስለዚ እንታይ ክብል ደለይ ኩሎም ቶም ሳይኪያትሪስት ወይ ከዓ ኣብ ፋርማሲ ብዶክተራት ዝእዘዙልና ፕሪስክራይብ ዝኾኑ መድሃኒታት ናይ ኣእምሮ ኩላቶም ኣይኮኑን ዘደቅሱ ዘፍዝዙ ከምኡ ዓይነት ኣባህላ ስለ ዘሎ ማለት እዩ በቃ እንድሕር ወሲድካዮምሲ ኣብኦም ዲፐንድ ክትከውን ኢኻ ንኩሉ ግዜ እሞ ኣይትውሰዶም ዓይነት ዝብል ልምዳዊ ዘራርባ ስለ ዘሎ ማለት እዩ ስለዚ ገሊኣቶም ሴሌክቲቭ እዮም እንታይ ከዓ ክንገብር ንኽእል ኢና ነቲ ዝኣዘዘልና ዶክተር ከነማኽሮ ንኽእል ኢና እንታይ ሳይድ ኢፌክቶም ኢልና ማለት እዩ ስለዚ ኣብ ጀነራሊ እንታይ ክብል ደሊ ነዛ ዘረባ ብምንታይ ክድምድማ እየ ናይ ኣእምሮ መድሃኒታት መብዛሕትኦም ቶም ሳይክ ሜዲኬሽንስ ዝበሃሉ ስሎወር ኦንሴት ዘለዎም ቀስ ኢሎም እዮም ኢፌክት ክገብሩ ዝጀምሩ ኣብ ኣእምሮና ካብ 7 ክሳብ 14 መዓልትን ልዕሊኡን ይብል ማለት እዩ እቲ ናቶም መፅናዕቲ ስሎወር ኦንሴት ኤን ስሎወር ተፐር ኦፍ ካ ይደልዩ ማለት እዩ ቀስ ኢሎም እዮም ዝጅምሩ ክትገድፎም ትኾንካ ኻ ስሎውሊ ማለት እዩ ምክንያቱ እቲ ኣእምሮኻት እቲ ቀመማቱ ክዘናባዕ ማለት እንድሕር ኣብራፕት ስቶፕ ምግባር ፅቡቕ ኣይኮነን ማለት እዩ ብድንገት ስቶፕ ምግባር ካት ክትገብሮም ይብልካ ማለት እዩ ዋላ ክትገድፎም ተደሊኻ መጀመርታ ነቲ ሓኪምካ ምምኻር ካልኣይ ከዓ እንድሕር ኣብ ምግዳፍ ዝብል ውሳኔ በፂሕካ ኻ ስሎውሊ ማለት እዩ ብሓንቲ ግዜ ኣብራፕትሊ ስቶፕ ተጌርካዮ ግን ካልእ ሴሪቶኒን ሲንድሮም ዝበሃል ኣሎ ንኣብነት ልዕሊ ዓቐን ንኸይድ ወይ ከዓ ትሕቲ ዓቐን ማለት እዩ ስለዚ እቲ ለቨሉ ሓሊመታን ክኸይድ ሪአፕቴክ ከም ዘይከውን ድገብሩ ሴሌክቲቭ ሴሪቶኒን ሪአፕቴክ ኢንሂቢተርስ መድሃኒታት ኣለዎ ማለት እዩ ስለዚ ሽዑቲ ሙድ ካ ይስተኻኸል ኣፒታይት ካ ይስተኻኸል ዳይጀሽን ካ ይስተኻኸል ከምቲ ዝበልናዮ ስሊፕ ከዓ ድቃስ ተኣቤካ ዝነበረ ንቡር ድቃስ ክትድቅስ ትጅምር ማለት እዩ እዚ ክብለኩም ከለኹ 100% ካብ ሳይድ ኢፌክት ነፃ መድሃኒት የለን ግን ካብቲ ኣጨኒቑ ስትረስ ድገብረልካ ዘሎ ካብ ስራሕ ደብኩረካ ዘሎ ነብስኻ ጥፍእ ካብ ዝብለካ ዘሎ ሓሳባት እቲ መድሃኒት ወሲድካ ምሕዋይ ይሓይሽ ይብል ማለት እዩ እዚ ዘማኽር ስለዚ ክንወስዶም ነቶም መድሃኒታት ክንፈርሕ የብልናን ማለት እዩ ብዓቢኻ ናብ ሕክምና ከይድና ምኽሪ ምድላይ ማለት እዩ ምኽሪ ምቕባል ማለት እዩ
ስለዚህ ኣይንፍርሓዮም ነቶም ናይ ኣእምሮ መድሃኒታት ክብለኩም ደሊ ንሓድሕድና ከዓ ንዘራርብ ድሕር ንብፃይካ ንትተኣምኖ ሰብ ኣብ ጥቓኻ ዘሎ ተዘራሪብካሉ ሽግርካ ይፍታሕ ማለት እዩ ስለዚ ከይብሉን ኢልናስ ነቲ ጭንቀትና በይንና ክንዕብዕቦ ኣይንፈትን ማለት እዩ ክብለኩም ደሊ ናይ ሎሚ መደበይ እዚኣ ነይራ ብዛዕባቶም SSRI ዝበሃሉ መድሃኒታት ዝያዳ ተዛሪበ ኣብ ዝቕፅል መደብ ድማ ምሕደራ ፀቕጢ ትብል ካልእቲ ቪድዮ ክሰርሐ ላይክ ሳብስክራይብ ብምግባር ኣበራትዕዋ ነዛ ቻነል ፀቕጢ ንቡር እዩ ክፀቕጠካ ተጀሚሩ ግን ሽግር እዩ ትብል እያ ሓሳባት ማለት እዩ ስለዚ ዘይተመሓደረ ፀቕጢ ናብ ጭንቀት ይምዕብል ትብል እያ ሓሳባት ኣብታ ትቕፅል ዲስክሪፕሽን ክገድፈልኩም እየ ላይክ ሳብስክራይብ ካባኹም ኣነኻ ከምዚ ዓይነት ተስፋ ዝህብ ዘበራትዕ ኣጆኺ ዝብል ቪድዮታት ሒዘ ክመፅየ ንተስፋ ምቑራፅ ተስፋ ነቑርፆ ሰሰናዩ ብካልእ ፕሮግራም ክሳብ ንራኸብ ኣብ ዘለኹሞ ሩፍታ ናይ ኣእምሮ ሰላም ዕረፍቲ ምንየልኩም ድሓን ንራኸብ ቻው